800ን ገለን ኮለና ኣብቲ ናይቲ ግንባር እስር ቤት ኮለና ተሲኡ 2 ዓመት ተኣሲሩ ነይሩ። ኣብኣ ኮይኑ ንቻይና መፂኡ ሓርማዝ ዝብልዎ ነይሩ። ኣብኡ ኮሎኔል ቻይና ከዓ ነይሩ። እንታይ ኢልዎ ተሲኡ? እዚ መንእሰይ እዚ ሲ፣ ኣንሕና ትምህርቲ ኣለና 12 ወዲአ፣ ኣብዚ ግን ደብዳቤ ክፅሑፉ ኣይክእሉን እዮም ዘለዉ ኢሉ። ኣነ ብኣካል ዝሰማዕኩ። ሕጂ እዚ መንእሰይ እዚ እንተ ደኣ ኣልሚስካዮ ሲ፣ ትምህርቲ እንተ ደኣ ዘይብሉስ፣ ርእሱ እንታይ ኢልዎ? ስንኩል ኢልዎ። ካብቶም ኢዶም ተቆሪፆም ዘለዉ የሕዋትና ብጅግንነት ካብኡ ንላዕሊ ስንኩል እንተ ደኣ ዘይተማሃረ ኮይኑ ኢልዎ። ሕጂ ንሕና ከዓ ኣብዚ ፍርድና ኣይንፈልጥን ኢና ዘለና። በዛ ዝኣተና ኣላ ካንሸሎ ከዓ 10 ዓመት እዩ ዋላ 20 ዓመት ንተኣሰር በዛ ዝኣተና ኣላ ካንሸሎ ክንወፅእ ኢና ኢልዎ። ሕጂ ቢሮን ጥራዝን ዋላ እንተ ዘይሃብኩምና እዚ ካብዘን ንሕና ናይ ሻሂ ኢሎም ኣብዚ ገንዘብ ዘለዋና ናይ ሽጋራና ናይ ሻሂናን ፈሊና ጥራዝን ቢሮን ገዚእና ነዚ መንእሰይ እዚ ኣነ ክሳብ ሻዱሻይ ክፍሊ ከብፅሖ ክምህሮ እኽእል እየ፣ ዋላ 10 ዓመት ኣብዚ ተኣሰር ኢሉ። ከም ጨቆይና ኣይሓቅቕን እየ ኢሉ። ግን ነዞም ሰባት እዚኦም ደብዳቤ ፅሒፎም ምስ ስድርኦም ምስ ሓዳሮም ከራኸቡ ክገብር ክኽእል እየ ኢልዎም። ሰብ ከዓ ኣጣቕዒሉ፣ ኣታ ሎቕማፅ ኢኻ ኢልዎ ቻይና። ሎቕማፅ ኣይኮንኩን ኣተዓባብያ እየ ንገረኒ ኢልዎ። ነቲ መንእሰይ ክብል እዩ፣ ነቲ መንእሰይ፣ ፍቕሪ ናይቲ መንእሰይ ዘለዎ እዩ። ክሳዱ ትበተኽ እያ ከዓ ከብዲ። ክሳዱስ ትበተኽ። ኣብ ኢትዮጵያ ከይዱ ኣብ ወጋሕታ ኢንተርቪው ዝገበሮስ እንታወይቲ ሰብኣይ እያ ኣብኡ ኣብ ኢትዮጵያ ከይዳሲ ከምኡ ገይራ ዓዘፍዘፍ ትብል ትዛረብ ማለት እዩ። ዋላ እሱ ጠቕላላ እታ ብዛዕባ ፍቕሪ ሃገሩን ብዛዕባ ፍቕሪ መንእሰይ ዘለዎን ፍሉይ ፍቕሪ እዩ ዘለዎ። ሃይ ኢሉ እንድዩ ዝዛረብ ነይሩ። ዋላ ቅተሉኒ እስከ ኢሉ። ኣብ ኢትዮጵያ ኮይኑ ድላይ ንሻዕብያ ዝጸረፈ፣ ድላይ ንኢሳያስ ዝጸረፈ ሕሱራት እዮም ኢሉ ዘይበሎ ነገር የብሉን ማለት እዩ። ኣብ ኢትዮጵያ ኮይና ሻዕብያ ርጉማት እዮም ኢላ ርእሳ ድኒና እያ ትኸይድ ሰብ። እ? ዋላ ከምዝን ከምዝን ኣታ ኮይኖስ ኢልና እኳ ኢና። እንታይ ኣብ ሸላ ኣትዮም መሸው። ኣብ ሸላ ኣትይዎ። ኣነ ካብ ዓራት፣ ኣብ መሸማዕ፣ ኣብዚ መሸማዕ ደይኮንኩ ድቅስ ዘሎ፣ ኣብ ዓራት፣ ካብ ዓራት እየ ድቅስ ኢልዎ። ህይወተይ ካብ ዋላ ሓንቲ ጸገም የብለይንን። ዋላ ጠቅ ከተብለኒ ትኽእል ኢኻ ንቻይና ኢልዎ። ሎቕማጽ ግን ኣይኮንኩን፣ ኣነ ደረቐኛ እየ እምበር ሎቕማጽ ኣይኮንኩን ኢልዎ። እዚ መንእሰይ እዚ ግን፣ እዚ መንእሰይ እዚ ግን ይለምስ ኣሎ። ጽባሕ ንግሆ ተረካቢ ሃገር እዩ። ካይተማሃረን ካይኮነን ከኣ እንታይ ተርእዩና ኣለኹም ኢሉ። እዚ እስር ቤታት እዚ ሲ ልክዕ ተጋጊና ኢና ኢሉ። ኣብ ግዜ ደርጊ ከማን ክሳብ ናይ ዩኒቨርሲቲ ዕድል ዝበጽሓሎም ሰባት ኣለዉ ኢልዎ። ንቻይና ኣብ እዚ ኩሉ ሰብ 800 ከሎ ማለት እዩ። ኣብኡ ተኣሲርኩም ዝነበርኩም ኮነ ሓሶት ኣይኮነን፣ እዚ ሓቂ። ጠጠው ኢሉ ተኻቲዕዎ፣ ኮፈል ኢልዎ፣ ንሎቕማጽ ኣይኮንኩን ኢሉ ኣብ ሸላ ከኣ ኣትዩ። ተኣሲሩ ከኣ ወጺኡ። እ? ተባዕ እዩ፣ ተባዕ፣ ተባዕ። ነዚ ሰብ እዚ ሲ፣ በጃ፣ ናይ ብሓቂ ግን ኣሐጒስኩምኒ ኢኹም፣ ኣብ ጀርመን ዘለኹም፣ ናይ ብሓቂ ብዘይ ቀልዓለም፣ ኣነ ከምቲ ዓይነት ጎስጓሳት ዝካየደሉ ዝነበረ፣ ንሓደ ሰብ ክህረም ወይ ከዓ ነቲ ደንበ ተቃውሞ ክሕመስ ዝደልይዎ ሰባት፣ ብዛዕባ ሰባት ጥራይ ዝዛረቡ፣ ብዛዕባ ሰባት ጥራይ ዝውንጅሉ ሰባት፣ ነዚ ሰብ እዚ ከምኡ ምስ ኮንኩሞ፣ ኣብ ጀርመን ዘለኹም መንእሰያት፣ ኣቦ መንእሰያት እዩ። ፍቕሪ ናይ መንእሰይ እዩ ዘለዎ፣ ፍቕሪ ናይ ሃገር እዩ ዘለዎ። ኣብዚ ዘይኮነ ኸዓ ኣብ ኤርትራ ሕጂ ዝቃወም ዝነበረ ኣካል ኣብ ቅድሚኦም እዩ ዝዛረቦም ነይሩ፣ ኣብ ቅድሚኦም። ከምኡ ስለ ዝኾነ ኸዓ ንደገ ከማን ሰዲዶሞ ኣይፈልጡን እዮም። ንደገ ሲ እዞም ኩሎም ዝህቦም ዝነበረ መን ድዩ ኣብ ኢትዮጵያ ስነ ጥበብ ኮይኑ ደርፊ ዝዕድል ዝነበረ? ንዳዊት ሽላን ሂብዎ ነይሩ። ኣብኡስ ግጥምን ዜማን ኣብቲ ሓሰር ሂብዎም ነይሩ። መሊኦም ነይሮም በዓል ራሻይዳ ዝበሃሉ፣ በዓል ኩማደረ ዝበሃሉ ኣብኡ ከለና እስር ቤት ከለና ንኪሮስ ከመይ እዮም ዝብልዎ ነይሮም። ኪሮስ 100 ቅርሺ መጺኣቶ ከማን ናይ ሽጋራ ይብል ናይ ሻሂ ነቲ መንእሰይ እንታይ ኣለካ ኢሉ ኮኳ ከይዱ ከምጽእ ክኽእል ከሎ ብሰሙን ሓንቲ ግዜ ተፍቅደልና ነይራ። ከይዱ ናይ ሽጋራ ገለ ኮይኑ ከይዱ 10 ኮኳ ኣድመጸ ይድዎ ከማን ማለት እዩ። ንሕና ብዓይንና ዝርኤናዮ እዩ። ዝርኤናዮ ኢና ንዛረብ ዘለና። ፍቕሪ ናይ መንእሰይ ኣለዎ። ንኹስቶ ኢሉ ከማን ኣይገዝእን እዩ። 10 ኮኳ ከይዱ ሒዝወን መጽእ ከይድካ ኢኻ መንጢልካ መንጢልካ ትወዘን ማለት እዩ። ካብ ኢዱ። እ? ሕጂ ነዚ ሰብ እዚ ነቲ ሓደ ብሃገሩ ዝግደስ ስነ ጥበባዊ ከመይ ጌርካ ርእሱ ከተተባብዖ ከኣ ትኽእል እምበር፣ ደድወጸ ክትሃርም እንተ ደኣ ትኽእል ኮንካ፣ ኤርትራውያን ነንሕድሕድና ተኸባቢርና ንኺድ። እታ ዝዓድና ኣለዋ ዶ ጅግና? እታ ዛይረና ኣለዋ ዶ ጅግና? ይደሊ ኣለኹ፣ ይደሊ ኣለኹ፣ ይደሊ ኣለኹ፣ ኣነ ይደሊ ኣለኹ። ኣብዚኣ ኮይነ ዓደይ እናማዕደኹ። ይደሊ ኣለኹ፣ ሰላም ይደሊ ኣለኹ። ይደሊ ኣለኹ፣ ፍትሒ ይደሊ ኣለኹ። ዲሞክራሲ ይደሊ ኣለኹ። ይደሊ ኣለኹ፣ ይደሊ። ኣታ ዝዓድና ኣለዋ ዶ ጅግና? ታዛ ኤረና ኣለዋ ዶ ጅግና?